ሰላማት፣ ኣብ ናይ ሎሚ መደብና ኤርትራዊት ስለ ዝበልክን እየ ዝኽሉ። ያ። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ኸይዱ፣ ትምህርቲ ከይጸገበ፣ ኣዲኡ ከይጸገበ፣ ኣዲኡ ልኢኻ ከይጸገበቶ። እታ ኣደ ፈሓም ሸይጣ፣ ዕንጨይቲ ሸይጣ ካብ ተሰን እንሆ ሓድሽ በርከት ጓል ብጓል እያ ኮይና ዘላ መሬት። ወዲ መምህር ሓደ ኣብ ዩቱብ ንፈልጦ ካብቶም ዝነፍዑ ክኸውን እንከሎ፣ ሽጉጠይ ሰሪቐ፣ ኣነ ካብ ጀርመን እየ መፅየ። ሽጉጠይ ሰሪቖማ፣ ተረዳ? ሽጉጠይ ሰሪቖማ፣ ሕጂ ትብለኒ 20,000 ነሩ ናይ ሓደ ሰብ ዘሕደኩሉ ነሩ፣ ናይ ዓራር ዝበሃል ነሩ፣ ተረዳኒ? ሓደ ከይዱሲ ወዲ ተሰነይ ከምኡ እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ብነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቱብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካባኹም ፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቱብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹም ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ኣቲ ኣደይ፣ ስደት ከመይ ኣሎ ዲልክኒ? ኣነ ኣምላኽ ይመስገን ደሓን ኣለኹ ኣደይ መዓረይ። እምበር ስደት መሪር ቃንዛ እዩ። ማዕዶ ማዕዶ ኾንካ፣ ተፈላሊኻ መዓስ ጥዑም ኮይኑ ኣደይ መዓረይ። ናፍቖት በርቲዕኒ ኣደይ መዓረይ። ዘለኹ ህይወት ህይወት ኣይኮነን። እቲ ምንታይሲ፣ ካብቲ ጥዑም ባህርያትክን ሕቑፎኽን ጥዑም መኣድኽን መግብኽን ተፈልየስ፣ ኣብ ስደት ክጥዕመኒ ኢልኪ ትሕሰቢ ኣደይ መዓረይ? ኣይጠዓመንን። ክንተዓራረፍ ክንተሓቋቖፍ ምዃንና ኣይጠራጠርን እየ። መዓስ ምዃና እየ ዘይፈልጣ ኣደይ መዓረይ። ግድን ከኣ ንመን ኢልዎ ፈጣሪ ኣደይ መዓረይ። ተዘይኮይኑ ጥዒምዎ ዝነብር ኣብ ስደት ሰብ የለን። ስደት መሪር ቃንዛ እዩ። ምፍልላይ እቲ ዝኸበደ ኣብ ህይወት እዩ ኣደይ መዓረይ። ኣብ ባራሩባ ዘጋጠመት ጉዳይ ከዕለካ እየ ማለት እዩ። ኣንታ እንታይ ትብለን ዘሎ? እንታይ ነራኽብ ኣለዎም እዚ ናተይ ናትካን ኣርእስቲ? እንታይ መሲልካ ዞማ ሲ ኣዴታትና እንታይ ይብላ? ንዕልቲ ሕማም ኩርምቲ ምሽ? ከምኡ ግን ጌጋ እዩ። ዞማ ሓሳድ ጉማማ ኣዝማ ክበሃል ነይርዎ። ኣሱ ነጽንዓልካ። ንዞማታት ዘጋጠሞም ጸገም ንገሮ ንዞማ። ኣያ ባራሩባ ዘጋጠመ ነገር ከዕለካ ማለት መምሃሪ ኮነካ ከይዕለካ። ሕጂ ባራሩባ ሲ እቲ ዞማ እዩ ዕግርግራ ቱራይ እኮ ኣብቲ መርዓ። እንታይ እዩ ዞማ ገለ? ዞማ ማለት ከምዚ ስኻ ንሰበይተይ ሓዋ ከምኡ ማለት እዩ። ከማኻ ማለት ዞማ ዝበሃል ሓሳድ ጉማማ ከማኻ። ሕጂ እቲ ዞማ ምስ ኣገርገረ ተረዲኣና። ቴሌፎን ጥራይ እዮም ደዊሎም ተረዲኣና። ረኺበ ካብ ምጽኡ እቲ ወዲ ዋላ ሓንቲ እኳ የክል መን እቲ ዞማ እዚ ዞማ ካራ ቃዕ ኣብ ክሳዱ ተረዲኣና። ሕጂ ዞማ ሕጂ በይ ኣሎ? ዞማ ትሕቲ መሬት ኣሎ። ትውራይ ግን ተኻየዱ እዩ። ተጸምቢሉ እዩ። ቀጽል። እንታይ ከምኡ ዓይነት ስጉምቲ ብልዕለይ ክትወስዱ? ከምኡ ማለት ዘይኮነ ግን እንታይ መሰለካ? እዚ እቲ ቀዳማይ መንገዲ መረዳድኢ ነጥቢ እንድሕር ኣበይካ በቲ ካልኣይ መንገዲ ክንረዳዳእ ኢና ማለት እዩ። ንገሮ ናይ ጎዳይፍ። ናይ ጎዳይፍ። ኣብ ጎዳይፍ ኣነ ተረዳእና። እቲ ዞማ እዩ ዝዓገርግር ኣብኡ ከዓኒ። እዚ ንሓፍተይ፣ እዚ ድርባይ ንሓፍተይ፣ እዚ መራት ንሓፍተይ። ገለ ከምዛ ዝበልካ እኮ እያ። ካብኡ ምጽዋ ከማን እዚኣ። እዚ መራት ጥራይ እዩ። እዚ ኣነ ዳይረ ኣይፈልጥን ኣነ። ቸንቶ ደሽ ኣራጊፋቶ ዋላ ጀማዒም ሒዞሞ መጺኦም ኣነ ኣይፈልጥን። ንዞማ። ስጋዕ ሕጂ ፖሊስ ከማን ኣይበጽሖን። እቲ እምኒ ኣብኡ ተራገፈ እምኒ። ብእምኒ ገይሮም ሲ ይፍዕ፣ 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 ጭፍ፣ ጭፍ፣ ጭፍ ኣቢሎም ዝተረድያና ኣብኣ ከለዉ ሲ መቕተሊን መቓብሩን እኮ እዮም። ብኡ ይፍዕ፣ ይፍዕ ኣብኡ ከሎ ተኾሚሩ ኣብኡ ተቐቢሩ። ኣብ ጎዳይፍ። ቺፎ ትኽእል ኢኻ፣ ኣብ ጎዳይፍ። ዋ፣ ኣንታ እንታይ ዝብል ኣሎ? ዞማ ሕጂ በይ ኣሎ? ትሕቲ ጉድጓድ ኣሎ። ሕጂ ዘረዲኻኒ እዚ ካልኣይ መንገዲ እዮም ተጠቂሞም እቶም እንዳ ወዲ። እንድሕር ተረዳዲእኻ ግን ብቐዳማይ መገዲ ማለት እዩ። ጽናሕ ሓንሳብ ናይ ስራጅ ሓቂ። ኣነ ከም ናይ ስራጅ ዘጸለለ የለን። ስራጅ? ስራጅ ገዳ ገባሪ። ዞማ ተዕገርጊሩ ናብ ስራጅ ትድውል። ንገሩ። ስራጅ እንታይ ገይሩ ነግረካ? ኣይነበረን እኮ ኣብቲ ጉዳይ። ጉዳይ እኮ ይኮነ፣ ካልእ ጉዳይ ዝገብር ነይሩ እሱ። ኣስጢሑ ገለ መለ ቤት እናምገሮ ከሎ ዞማ ዓገርጊሩ ብቲ ውራይ። ልክዕ ዞማ ምስ ኣገርገረ፣ እንታይ እዮም ገይሮም? ንስራጅ ደዊሎምሉ። ከኸይፈካ መፂኡ፣ ከምዚ ኣይተንከፎን፣ ትፈልጥ ምሽ? ከምዚ ኣይተንከፎን ነቲ ዞማ። ክንዲ ኣይተንከፎን። ጥራይ ፋስ ገይሩ ብኣ ከሎ መፂኡ፣ ብፋስ ጥራይ። ገና በቃ ኣብሎ። ሕጂ በይ ኣሎ ዞማ? ትሕቲ መሬት ኣትዩ። እቲ ውራይ ግን ተኸናዊኑ እዩ። እዚ እቲ ካልኣይ መገዲ እዩ። እዚ ካልኣይ መገዲ። ነገድም ሓሊብከ፣ ነገድም ሓሊብ። ግደፎ እንዶ ደሓን ሓንሳብ። ሕጂ እንታይ መሲልካ ዞማ ንስኻ? ኣየ ከይዱ። መገዲ ቁጽሪ 1 ተጠቂማ ኣላ። ማይ እንድያ ዓዊሳ። ሆይ ሆይ መርሓባ ኣረሰይ። እንሆ ሓዱሽ በርከት ጓል ብጓል እያ ኮይና ዘላ መሬት። ወዲ መምህር ሓደ ኣብ ዩቱብ ንፈልጦ ካብቶም ዝነፍዑ ክኸውን እንከሎ፣ ሉሉ እውን ኣብ ቲክቶክ ንፈልጣ ንፍዕቲኣ። ክልቲኦም ኣብ ዝሓለፈ ፍቕሪ ከም ዝጀመሩ፣ ሓዳር ከም ዝገበሩ ነጊርና ነይርና። ሕጂ ድማ ጓል ኣምፂኦምልና ኣለዉ። ብጣዕሚ ደስ ዝብል። እንቋዕ ሓጎሰኩም ክንብሎም ማለት እዩ። ከምኡ እውን ስነ ጥበባዊት ሜሮን ሃይለ ነብሰ ፁር ነይራ፣ ጓል ኣምፂኣትልና ኣላ ማለት እዩ። ካልእ እቲ ምጥናሰን ከይንሕብረኩም፣ መብዛሕትአን ትሪእወን ኣለኹም ሎሚ ቤቢ ሻወር ገሌልካ ስእልታት ምዝርጋሕ ከምቲ ቀደም ስለ ዘየለ ስለ ዘይዝርግሓ ዘለዋ እየን። ስለዚ ንሉሊ ምስ ዳኒ እንቋዕ ሓጎሰኩም፣ ንስነ ጥበባዊት ሜሮን ሃይለ ድማ እንቋዕ ሓጎሰኪ፣ እንቋዕ ዓዲ ማርያም መሓረትክን ክብል እደሊ ማለት እዩ። ካልእ ብደረጃ ዓለም ኣዛራቢ ዘሎ ከዓ ናይ ሪሃና እዩ። ሪሃና ከዓ ትማሊ ከም ዝሓረሰት ጓል ብመገዲ ናታ ኢንስታግራም ሓቢራ ኣላ ማለት እዩ። ጓል ብጓል እያ መሬት መሊኣ ዘላ። እንቋዕ ሓጎሰኩም ምባል ኣይትረስዑ። እቶም ተሪፍና ዘለና ሰባት ድማ ናብዚ የብቅዓና ክብለኩም ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። በቃ ጓል ደልየ ኣለኹ፣ ጓል ደልየ ኣለኹ። ጓል ንእሽትለይ ጓል ምህርቲ እንተኾነት ኣይጸልኣን እየ። ጽብቕቲ፣ ነዋሕ፣ ጽብቕቲ ገዛ ናታ እንተለዋ ጸገም ዘለዎ ኣይኮነን። ገንዘብ እንተለዋ እውን ኣይምጸላእኹን። ቀያሕ መኪና ትዝውር ተትኸውን ከኣ ከመይ ምተሓጎስኩ መሲልካ። ቀያሕ መኪና ክፈትያ። ኣይትረኽቧን ኢኹም። ኣይትረኽቧን ኢኹም። ደሓን በል፣ ተን ዘለዋ እስኪ፣ ተን ደለዋ ከም ሻሙ እስኪ ሃበና። ከመይ፣ ወላ ሜኖ ተቕርበለይ ነው? ኣረ፣ ኣለኒ። ኣለኩም። ዕድመ ካብ ክንደይ ክሊ ኢኹም ትደልዩ? ካብ ትሕቲ 20 እዩ። ኣለዋኒ፣ ኣለዋኒ። ከመይ? ጽቡቕ። ኣለዋኒ። ጽቡቕ ሃባ። ሃባ። ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያት ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስካ ኣረድኣኒ። ኦኬ። ናይ ዕለት እንደ ትሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪከርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ። ኣብ ቅድሚ ኣምላኽ። ሕጂ ከም ሰብ ገለ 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 ክብለካ ከሎ። ፊሊ ሓወይ፣ ኣንዳ ተረጋጊ እኮ፣ ሰማዕካ እኮ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ፣ ብምሉእ ሪከርድ ሒዘ ስለ ዘለኹ ኣብ ቅድሚ ኣምላኽ ብለካ ኣለኹ። ምክንያቱ ኣነ ዘይደግሞ ዘረባ ኣይዛረብን እየ። ክሓፍርካ ኣይደልን። ትፈልጦ ዘለካ ማለት እዩ። ሜሮን ከዓ ብዙሕ ግዜ እንዲ ሒዘልካ ዘለኹ። ብኸመይ ከዓ እታ በትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስዞም ህግደፍ ላሓስሓስ ክትብል ትውዕል። ላሓስሓስ ማለት ሕጂ ኣብርሃለይ ክትብለኒ። እወ ንፍዕ። ሰብኣይ፣ እወ፣ ከምኡ ክትብል ምዃንካ እኮ ነጊረካ፣ ባዕለይ ክነግረካ ኣለኹ፣ ብራዘር። እወ፣ ነብለካ፣ እታ ለሓስሓስ ሕጂ ኣብርሃ ብላ፣ ማለት ንኣብነት እንታይ እየ ገይረ ሕጂ ለሓስሓስ ኢለ ንኣብነት? ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለጺ ተሂብና። ባሽ ኤርትራ፣ ኦኬ፣ ጻባ ሕጂ ደሓን ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ናይ ሶማላውያን መቸም ኣይብለካን እየ። ናይ ኤርትራውያን እንድያ፣ ግን ንሕና ኸኣ ሶማላውያን ከም ዘይኮንና ኸኣ ንስኻ ኸኣ ትፈልጥ ኢኻ፣ ሜራ ዓርከይ። ሓቂ ወላ ሓሶት? ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እየ። ሕጂ ኣበይ እያ እታ ጌጋ? ኖ፣ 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 ሕጂ እንታይ ክብል ነይሩኒ ደሓን? ኣርመኒ፣ እንታይ ክብል ነይሩኒ? እንታይ ተዝብል ስም ሓሸት ነይረ? እንታይ ክንብል ኣለና ደሓን? ማስ ክንእርማ፣ እንታይ ተበልና ሓይሽ? እስኪ ልጥልጥ በሊ፣ ልጥልጥ፣ ልጥልጥ። ኣታ ከምኣ ደይለኪ እንተ ቀድሽ። ኣይኮነ፣ እዚኣ እስኪ ትኸልያ እስኪ ንቕድሚ፣ እሺ። ንቕንቁላ ኣፍ ደገ። ትኸልያ፣ ትኸልያ እስኪ። ተበረኹ እንዳ ተሸብረኺ፣ ሽብሩኽ፣ ብሩኽ፣ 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 ሽብሩኽ፣ ብሩኽ፣ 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 ሽብሩኽ፣ ብሩኽ፣ ሽብሩኽ፣ ብሩኽ። ግርም፣ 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 ድንቂ፣ ድንቂ። ሃብኒ፣ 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 ትግእ፣ ትግእ ኣብኒ። ተሰማልቱ፣ ተሰማልቱ ሙታ። ሃይ። እዋይ! በስመ ኣብ ወመንፈስ ቅዱስ። ኣቱም፣ ኣነ እኮ ጀሪካን ኣሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ ኢሎም እዞም ሰብኣይ። ኣንታ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከሞ እየ። ባዕለይ። ባዕለይ። ኣይደለይኩን። ድልዳለኺ፣ ድልዳለኺ ክፍትን ኢለ። ዋ፣ ደሓን፣ ደሓን። ንስኹም ደኣ ካሊእ እኳ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓ ኹም ከተሰኩምን ደሊኹም። ደሓን፣ ደሓን፣ ባዕለይ፣ ባዕለይ ክስከም እየ። ባዕለይ። ዋ። ራይ በል ትኽእልክያ። ግርም። ዋይ። ሰብ የለን ድዩ ሎማዓንቲ ወደይ? ልጥልጥ በል እንደ ኢልኩኹም። ሳቲ ሕሻ ስወ። ንዑ በሉ ደሓን። ደሓን ንዑ ሰኩምን እንታይ ደኣ እሞ ገብር። ስጋ ሳርያም፣ ሳርያም፣ ሳርያም ደኣ ትዋስእትወኒ። ስጋ ሳርያም፣ ሳርያም፣ ሳርያም እንተኢለ ኣነ ምጽኤ ወዲኤ እየ ብሳርያም እንተኢለ። ስጋ ሳርያም። ሓንጣል ደኣ ተውትእትዎ። ኣብኣ ሓንቲ ቀላል እኳ። ኣብኣ ከለኹሲ ሃብኒ ክብለኪ ከለኹስ ትግእ ተብልዮ። ሽብረኽ ከኣ ትብል። ተበረኸ ብለኪ ሰክም። እዛ ትኸድ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ ኣብዚ፣ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ ሕቖኺ። እታ ልጥልጥ ሲ ኣይከኣልክያን። ረይኒ፣ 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 ረይኒ። ከምዚ እኮ፣ ከምዚ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ፣ ከመይ ልጥልጥ ኣለኺ ከምዚኣ? ልጥልጥ ሲ ሕዚ፣ ከምዚኣ፣ ረይ። እዚኣ፣ እዚኣ፣ እዚኣ እናመ። እሺ። ብኸምኣ በሊ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ። ዋይ። ሃብኒ፣ ሃብኒ፣ ሃብኒ። ግርም። እወ። ግርም። ግርም። እወ። ድንቂ። እወ። ድንቂ። ግርም። እወ። ንዒ፣ ንዒ፣ ገዲፈየ፣ ገዲፈየ፣ ኣቲ ገዲፈየ፣ ኣቲ ገዲፈየ፣ ንዒ እንዶ እቲ። እዋይ፣ ኣታ እንታይ ዝወሰደ? እዚ ንግሆ ምስ ተሳእካ፣ ምስ ክድቅስ ገለኸ። ንግሆ ዳኣ እንታይ ክሕጸበሉ ዳኣ ኣበይ ኮለል ኢለ፣ ዘይደቂሰ ሓዲረ። ወሪድዎ ዘርኦም እሞ እንታይ ርሽን ኮይኑ እዩ ወሪድዎ እንታይ? ንግሆ እንታይ ኣድልይዎ? ዋ፣ ሸይጣን ረሽንከን። ኣነ ዶ እንታይ፣ ዋ፣ ንዕባ ትብ ገለ ከይትእትዋ ናብ ገለ ገበን። ወሪድና በይ፣ ገድሊ እኳ ዘይከድኩ። ኣይከድኩ። ወይ ኣነ ካላሽ እንዳ እሞ ይሰርሐ። ሓቂ ሓሺ ኣይከድኩን ከምኣ ብኻ፣ ከምኣ ብኻ ተጋደላይ ኮይነ ነዚ። ብዙሕ ከይተኮሰን ዘርኦም። ኣበይ እሞ፣ ኣበይ ከይደ እሞ፣ ኣበይ እሞ፣ ኣበይ? ኩሉፍ ኩሉፍ እንዳበሎ ኣበይ እሞ ኣውሪድዎ። ማልሻ ነይሮም ክገርመኪ፣ ከምኡ ኣነ ኣተኩሱኒ ክብሎም ደሊ ነይረ፣ ደይ ይፈርህ። በታ ናይ ኣቦ በራሕ ኣይተኮስካን ዲኻ ዘራእቲ? ዘይተኮስኩን ኣይተኮስኩን እኳ ኣነ። መዓት እንድዮም ደኣ ተኩሶም በኣ። እ? በታ ናይ ኣቦ በራሕ ደኣ መዓት ሰባት እንድዮም ተኩሶም ትፈልጡ? ኣይፈትዋን ከ ኣነ፣ ኣይፈትዋን ከ ኣነ። ወልዊልኩም ዶ ትትኩሱላ ነይርኩም ወይስ ኣብኡ ከለኹም? ጨርቂ ኣለወን፣ ገብሩለን እዮም። እወ፣ ኣለወን ከምዚ፣ ፍንጥሓ እኮ እየን፣ ፍንጥሕወን እዮም። እወ፣ ብግሮሶ ኢኻ እኮ ትውልውለን ዘራእቲ፣ ብግሮሶ። እወ፣ ገለ ኣለወን፣ መወልወል ኣለወን። እወ፣ ግሮሶ ጽቡቅ እዩ። እወ፣ ኣለወን፣ ውልውልወን እዮም፣ ከምዚ ከይምርታ መስለኒ። ተመሪታ እኮ ዓቐቕ ዓቐቕ እያ ክትብል ዘርኦም እያ። ወይ ደኣ ክሳይ ይኸውን፣ እቲ ቁሽቁሻሕ ዝብል፣ ሕዝ እደርቕ። ወላ እቲ ድምፂ፣ እቲ ድምፂ ምሽ ኣሎ ዘርኦም እያ። እወ። ተኮሰ እቲ ቃታ ክወፅእ ከሎ፣ ወላ ቡም ዝብል። ኢላ። እያ ትብል፣ ተዘይተወሊላ። ቡም ይብል። ብፍላይ ኣብዚ ከምዚ ኣብ ጉርዒ ኮንካ ትኮሰሊኻ፣ ድምፁ ክብርትዕ ማለት እዩ። ኳሕ ዝብል። እቲ ጥይት ክኸይድ ከሎ እዩ ንዓይ ደስ ዝብለን ዘራእቲ። ደይረአ? ዋ። ድምፂ እኳ ይገብር። ኣይረአን እዩ። ኣይረአን እዩ፣ ቆራፅ። ድምፂ ገብር። ኣይረአን እኳ እዩ። ኣይረአን እዩ። ውሽጡ ኣትዎ እኮ ኣይትርእዮን ኢኻ። ኣታ ድምፂ ገብር እዩ። እ? ድምፂ ገብር። ድምፂ ገብር ድዩ ሊንዱ? ዋ። ሂዳ ዘይገብር ድምፂ ዳ። ዋ፣ ዊው ይብል እዩ። ዘርኦም ሕጂ ተተኩሱ ደኣ ኢሉ መዓት ድምፂ። ኣነ እንተዝኽእላ ነይረ፣ ናተይ ኤክስትራ ድምፂ ኣለዎ። ዋ! ምበለ። ዘርኦም። እዋይ መፅያ፣ መፅያ። ኣቤት ሰለፍ፣ ኣቤት ሰለፍ፣ ፈልጢ። ዋ፣ ሂዳ መዓር። ከምኡ ድዩ ዝገብረካ? ወላስ ሎሚ መጀመርታ ሃፊዝካ? ብዝና ኣባይ ትፃወት ማዕረይ? እስኻ ኣብ ባህልና ኣይትፃወቲ። እንታይ እዚ? ክዳን ጥዑይ፣ ጥዑይ ክዳን ዘይትገብሪ። እዋይ! ኣንታ ገለ ክንርኢ ኢና፣ ኣንታ፣ ኣንታ ገለ ክንርኢ ኢና። እ? ኣብ እንዳ ሻሂ ከምዚ ትገብራ፣ ሰብ ሓዳር ከምዚ ትገብራ፣ ሲንግል ዲኽን ዋላ ሚንግል ከምዚ ትገብራ፣ እንታይ ኣበይ ኢኽን ክትበጽሓ ደሊኽን? ንላዕሊ ጥራሕ ትቅላዓ። መርዓ ኣለኒ መዓረይ፣ ጎና ኢኻ ገይረ። ጽቡቕ፣ መርዓ ደኣ እሞ እዚኣ ድያ ትኽደን? ሽፎን ኣዴኺ ኣለኪ? ሽፎን ኣዴኺ እንተዘየለ ናይ ሓብትኺ ይህሉ? ወይ ከዓኒ ዙርያ ትገብሪ? እንታይ ትብል? እዋ ክሳብ ጸፍሪ እግርኺ። ንስኻ ሎማዓንቲ፣ ሎማዓንቲ ብኣድጊ ጌርካ ንከተማ ዝኣተኻ ትመስል። ኣብ ና ወዳ ሓብቲ። ኣንታ ካበይ ኢኻ መጺኻ? ንስኻ ትሪኢ ኣለኻ ዶ ነብስኻ? ንስኻ ተዓረ፣ ሕራይ ዶ? ንስኺ ተዓረይ፣ ስኺ ጥዑይ ክዳን ግበሪ። ኣነ ካብ ማእከል ዓደይ መጺአ፣ ወዲ ሓድጉ እባ። ኣበልካዮ ወዲ ማዕረ ሓድጉ፣ ወዲ ፋሽን፣ ሓርገምበስ፣ ፋሽን። ወዲ ሓድጉ፣ ወዲ ኣርባዕተ ኣስመራ ጉሳ ዝወለዶ። ኣታ ካበይ ኢኻ ምጻእ? ኣታ ዓረብያ ዶ ክጽዋዕ ኢልካ ክትጥልዕ? እንታይ ኢኻ ክትጠልዕ ኢልካ? ከመይ እንጣጢዕ በል ኢኻ፣ ጋሕ በል። ኣታ እንታይ መዓልቲ እያ ብነፍሳ እዛ መዓልቲ እዚኣ? ዋይ። ዋየ፣ ዋየ፣ ዋየ። ፋራ ኣየናይ ኢልካዮ እሞ ንስኻ? መን እዩ ፋራ እቲ? ንስኻ። ኣነስ ፋራ? እዋ። መንፈርፈርኪ ትበተኽ። ቁሩብ ከይትሓስባ እንዲኽን። ብክዳን፣ ክዳን፣ ክዳን። እዚ ኸ የሕብነኒ ክዳን ኣባሓጎታተይ። ፋሽን እዩ። እዚ ኸ ፋሽን። ሞዴል እዩ ማዓረይ። ችደ። እዋ። ድሞ ብክዳነይ ንዓ ክትፈርድኒ? ንዓይሲ ብክዳነይ? ብክዳነይ ብነጸላይ? እዚ ባህለይ? ፋራ፣ እዚ ባህለይ? እንዶ ክዳንካ ቀይር። ፋራ ክበሃል ኣነ? ኣበልካ እማ ፋራ ማዓረይ። ኪድ ክዳንካ ቀይር ማዓረይ። ኣቲ እስኺ ተቐየሪ፣ እስኺ ተቐየሪ። ክዳን ዶ ክገዝኣልካ ካብዚ እንዳ ቡቲክ? ዋ፣ እንጣጢ በሊ፣ ጋሕ በሊ፣ እንታይ ኢኻ ክትጥልዕ ኢልኪ? እውይ፣ ፋራ፣ ኣበልካዮ እሞ? ፋራ? እዋ። ኣየ፣ ፋራ፣ ኣነስ ፋራ። ኣነ ደይ ዝሓልፈለይ። ብክዳን፣ ኣታ ሰብሲ ብሞይኡ፣ ብትምህርቱ፣ ብሓንጎሉ ምዘን እምበር ብክዳን? ኣበይ ዲኽን ኢኽን ክትበጽሓ ደሊኽን? እንታይ ኢኽን ጽርግያ ተባላሽዋ ዘለኽን? ውይ፣ ኣንታ ሓወይ፣ ንስ ከምዚ ከም በዓኻ ዝመሰሉ ብኣድጊ ዝመጹ ንከተማ፣ ምስ እዮም ጽርግያ ዘባላሽዉ ዘለዉ። መን ዲኽን ንሕና ዘባላሽ? ዘመናዊ ጌርናስ፣ በቃ፣ ጽርግያስ ነምዕብል ኣለና። ሃይ፣ ባህሊ እንዳጥፋኽን ጽርግያ ክምዕብል። ኣበልካዮ እሞ እታ ፋራ? ፋራ ምፋራ እንዲኻ ኣበልካዮ? ትርስኻ ድንድዕ ድዩ ኣትይዋ? ንዓኺ እምበር መቐስ ረሲዖሞ ኣለዉ። ክምሽጣ ድየን ገለ ከለዋ ረሲዐንኦ ኣለዋ ኣብቲ ርእስኺ። ውይ፣ ኣታ ኣነ እባ ዝገርድ፣ ኣታ ምስ መን እየ ዝዛረብ ዘለኹ? ኣነ እምበር ምስ መን ዝዛረብ ኣለኹ? ካበይ መጺኺ እስኺ? ካብ ኣዲ ኣዕራብ ዲኺ መጺኺ? ካብ ከተማ ኤውሮጳ? ማዓረይ። ችደ። እዋይ፣ ሓሪፈ ድሹቕ ማዓረይ ብኽዳን ዝግጠም። ሶሪ ኸዓ። ርሓቐለይ ባስ ትክ ትክ ትሽተን ኣለኻ። እንታይ ኢልኪ? ርሓቐለይ ትክ ትክ ትሽተን ኣለኻ። ኣነስ ትክ ትክ ትሽተኪ? በቲ ጨና ሽትት ጸኒሐስ ትክ ትክ ትሽተን ኣለኻ። ሶሪ። ጀላዕ፣ ጀላዕ፣ ጀላዕ። ትክ ናይ መን ድዩ? ናይ ኣዲኺ ድዩ? ኣዲኺ ኣላ ትክደን ዲኺ? እንታይ ትኽደን? ስረ። ስረ። ኣዋይ። ሓቅኺ። ስረ ክትቀደድ። በሊ ንዓኺ ጀዲድ እንተዘየልብሰኪ ወዲ ሓድጉ ይኮንኩ። ሓደ ብሓደ ንኹለኽን ጀዲድ እንተዘየልብሰክን ንፋስ ሃርመኪ ኣሎ፣ ንፋስ ሃርመኪ ኣሎ። ይዋ፣ ይዋይ ነፍሲ፣ ይዋ ነፍሲ። ጀዲድ ከልብሰኪ እየ ንዓኺ። ጀዲድ። ጀዲድ እንታይ ጀዲድ ማለት? ካዲድ። ሽም ድዩ? ዋ፣ ጀዲድ ትኽዳን። ሽፎን ጀዲድ የልብሰኪ። ኣነ ጀዲድ ክኽደነልካ? እወ። ልክዕ ዕምበባሲ ኣብ ጓሓፍ ዝዳኸለት ኩኒ ኢኻ ትብላኒ ዘለኻ። ዋ። ተተረዲእካ? ጀዲድ ጌርክሲ ኣብ ጓሓፍ ከም ተጓሓፍኪ ትሓስብዮ? በቃ፣ ኣየይ፣ ኣየይ፣ ኣየይ። ኣታ፣ ኣንታ ኦይ ዶ ክንብል ኣንታ? ናይ ኣዲኺ በዛ ኣፍንጫ ክትገብርያ ኢኺ። ክለብስያ ኢኺ። ንዕንኪ፣ ተኸደኒ። ዋ። ተኸደኒ፣ ሕማቕ ኣይ ከማን ቀሪቡ ይፈልጥ። ንዒ። ኣብቲ ዓድኻ ጀዲድ ክደነን መዓረይ። ንዓኺ ኸ ዘይከድነኪ። ሰላም። ብዙሕ ግዜ ደስተውዕለሉ ነገር እንድሕር ኣሎ ኣብ ናይ ወዲ ሰብ ባህሪ፣ ዋላ ኣብ ናተይ ዝነበረ ካብ ዘስተውዕለሉ፣ ንበልዖ ንመርጽ ኢና፣ ንኽደኖ ንመርጽ ኢና፣ ኣዕሩኽትና ንመርጽ ኢና፣ you know፣ ብዙሕ ነገር ንመርጽ ኢና። ሓሳብና ግን ኣይንመርጽን ኢና። You know፣ ውጽኢት ሓሳብና ኢና ኸኣ። ሰባት ብጣዕሚ ሰልችዎም፣ ብጣዕሚ ሕማቕ ኣሎ ክብሉኻ። ኦኬ፣ ሓሳብ ከም ዝምረጽ ኣይፈልጡን እዮም። ዝመጽእ ሓሳብ እዮም ከሰላስሉ ዝውዕሉ። And then ዝርእይዎ ዝውዕሉ ኣብ ሶሻል ሚድያ ኸኣ ንዕኦም ሕማቕ ስምዒት ከም ዝስማዕ ዝገብር እዩ። ኔጌቲቭ ዝኾነ ኢነርጂ ብዛዕባ ካልእ ሰብ፣ you know፣ በቃ ንዕኦምስ ክርእይዎ ከለውስ ደሰቅቖም ነገር እዮም ክርእዩ ዝውዕሉ። That's why they feel like low. ኢነርጂ ናቶም ሎው ይኸውን፣ ቫይብሬሽን ናቶም ማለት እዩ። So please ንሰምዖ ንሪኦ ንምረጽ። And then at the same time ንሰምዖ ንሪኦ ኢፌክት ስለ ዘለዎ እኮ እዩ ከመይ ከም ንሓስብ። ንበልዖ ከይተረፈ እንዳመረጽና ክላስ ንሓስቦ ግን ኣይንመረጽና። ንኽደኖ ንመረጽ፣ and then ንሓስቦ ግን ኣይንመረጽን። So please ኣብዚ ሕጂ እዋን ኒውሮሳይንቲስት ሌተስት ሪሰርች ዝገበርዎ ካብ 60 ክሳብ 80 ሽሕ ዝኾኑ ሓሳባት ወዲ ሰብ ብእምሩ ይሓልፍ ኣብ መዓልቲ። So እዚ እንተ ደኣ ሓሳባት ይሓልፍ ኮይኑ መብዛሕትኦም 80 ሚእታዊት ተደጋጋሚ እዮም፣ ናይ ትማሊ ዝነበሩ እዮም። And then ናትና ሓሳብ ከ ኣይኮንና። ሜድያ ዝረኣናዮም፣ ሶሻል ሚድያ፣ ዕላል፣ ኣብ ገለ፣ ኣብ ወረ፣ ነዚ ዝሰማዕናዮ ኢና ኣብ ርእስና ከነሰላስሎ ንኽእል። ኣይምልከተናን እዩ እኮ። ኣብ ህይወትና ኣሎ፣ ኣብ ህይወትና ኢሹ ኣለና፣ ጸገም ኣለና። ንዕኡ ክንዲ ሶልቭ ንገብር ብዛዕባ ካልእ ነገር ክንሓስብ ንውዕል። So please ንሓስቦ ንምረጽ። You know፣ ትሓስቦ እንድሕር መሪጽካ፣ you know, like, immediately እዩ ስምዒትካ ዝልወጥ። ሓሳብ ናይ ስምዒት ኣቦ እዩ፣ ወላዲ እዩ። ሶ ትሓስቦ ዘለኻ ውጽኢቱ እዩ ሕማቕ ስምዒትን ጽቡቕ ስምዒትን ክስምዓካ ዝገብር ዘሎ። እስከ ፈትንዎ። ብዛዕባ ትደልይዎ ነገር፣ ብዛዕባ ክኾነልኩም ትደልይዎ እንዳሓሰብኩም ከለኹም ክትጭነቑ is impossible። ብዛዕባ ዘጋጠመኩም፣ ብዛዕባ ሕማቕ ነገር፣ you know፣ ሰባት ክሓስቡ ከለዉ ብዛዕባ መጻኢ ሕማቕ ነገር እዮም ዝሓስቡ። And then ንሕና ከኣ ኢማጂን ዝገበርናዮ ናብ ህይወትና ዝመጽእ። ዋላ ኣስተውዕሉ፣ እዚኣ ፕራክቲስ ግበሩዋ። ቅድሚ ናብ ድኳን ወይ ናብ ስራሕ ወይ ናብ ጸወታ ወይ ናብ ምሕዝነት፣ ናብ ገለ፣ ናብ ዝኾነ ቦታ ቅድሚ ምኻድኩም ብእምሮኹም ናብቲ ቦታ ትኸዱ እዮም። ሶ ብእምሮኹም ከይድኩም ኔጌቲቭ ነገር እንድሕር ረኣየኩም ኣሎ፣ ፕሊዝ ቀይርዎ፣ ፖዚቲቭ ግበርዎ። ንዓ እንድሕር ቀይርኩማ፣ it's the whole picture ክልወጥ እዩ። ገዛኻ ኢልካ ክትሓስብ ከለኻ ናይ ገዛኻ ፒክቸር እዩ ዝመጽእ፣ ፒክቸር እዩ ዝመጸካ። ንሕና ብፒክቸር ኢና ንሓስብ ደቂ ሰባት። ኣፍቃሪትካ ወይ ኣፍቃሪ ክትሓስብ ከለኻ ፒክቸር እዩ ዝመጸኪ። ሶ ፕሊዝ ክመጸኩም ከሎ ብእምሮኹም ፕሊዝ እታ ፒክቸር ኣስተኻኽልዋ። እዚኣ ነገር እንድሕር ኣስተኻኺልኩማ the whole life gonna change። ኣብ ፊሊንግ እዩ እቲ ምስጢር። ሶ ትሓስብዎ ሓሳብ እንተ ደኣ ናይ ኣቦ ወላዲ ናይ ስምዒት ኮይኑ፣ ስምዒትኩም እንተ ደኣ ምስ ተባላሸወ፣ ስምዒት ሕማቕ ስምዓኒ ኣሎ ዝብል ሰብ ሓሳብካ ለውጥ። ኮፍ ኢልካ ሓሳብካ ለውጦ። Then you will see everything gonna change። God bless you. I love you all። ዝኾነ ሓገዝ ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. God bless you. I love you all። ፋሸላ ካብዛ ነሽነሽ ዝምርቐካ እኮ ዘነ ልዋልድ ይኾናልካ ኣለዋ በቃ። ይገርመኩም እኳ እዩ። ናይ ነሽነሽ ምርቓ እኮ ሰሪሑ ባኻ። ኣነስ ፓስተር ከይከውን ጥራሕ እዚ ነሽነሽ እሲ። ጋዜጠኛ ከዓ መበልዮ። ጋዜጠኛ መኻበልዮ እቲ ዘትሪ። ነሽነሽ ጋዜጠኛ ዶችላንድ ሃገረ ዶችላንድ፣ እስከ ነሽነሽ ጋዜጠኛ ሃገረ ጀርመን። ሃገረ ጀርመን። ነሽነሽ ጋዜጠኛ ሃገረ ጀርመን ከዓ መበሊ። ጋዜጠኛ ናትና ከዓ ኣብ ቲክቶክ ኣብ ዝኾነ ከኸብረልና ኢና ንደሊ። እዎ። ከብረልካ ዋ፣ ንሱ ተዘይገቢሩ ኢልካ ደኣ እሞ ምስጋና ኣድጊ ርግሒት ዶ ክትገብሮ ኮንካ? ሸላ እኮ ዳርጋ ብስሩ እኮ ኣይመፅን ኣብዛ ሜዳ ካርማ ሓግዝና እባ። ንዓባ ኣብ ትሕቲ ኣምላኽ እኮ ነሽነሽ ከተመስግን ዝግባኣካ ሸላ ዓይኒ። እያ፣ እያ፣ እያ። ሚድያ ክንደይ ወዳት ደይ ነዋልድ ምዃን ዝኣብያኦም ደለዋ ሸላ ዓይኒ። ዋ፣ ስም፣ እወ፣ እወ፣ ሓቂ ክልኽ፣ ነሽነሽ ክምርቐካ ኣለዎ፣ ሓቂ ምርቓኻ ክሰርሕ ኣለዎ። እዚኣስ ሓቃ ሸላ ዓይነይ፣ ክንደይ ኣዋልድ በቃ ይሕዝዎን ይሕዝኦም፣ ይፈትሐኦም። ክንደይ ፍትሕ ይበዝሕ ኣሎ። ናይ ነሺ ሓውና ደኣ እኮ ትበጺሓ ሸላ ሓወይ፣ ትበጺሓ። ትበጽሕ፣ ትበጽሕ። ትበጺሓ። ሕጂ ኸ ካርማ ክትምረቕ እንተደሊኺ ደሓን ናብ ነሽነሽ ክነመሓላልፈኪ ንኽእል ኢና። እወ፣ እወ። ዋ፣ እወ፣ ኣነ መርቐኒ በቃ እዚኦም ነገራት እዚኦም ክኾኑለይ ይደሊ እየ ገለ ኢለ ናተይ ሆቢ ክነግሮ እየ በቃ። በቃ ከማ እንተልኪ ደሓን ኣሕዋት ሓግዝዋ ኢኹም። ነሽነሽ ሓውና ኸ ደሓን እምበረ መጠን ጥዑም ሰብ እዩ። ስደት ንጥቀመሉ ኣሎ፣ ንጉደአሉ ኣሎ። እስኪ ብስደት ክትኮኑ ከለኹም እኮ ክትምለሱ እንተኾይንኩም እኮ ኣብ ወንጌለ ሉቃስ ምዕራፍ 15 ዝረኽቦ መንእሰይ ኣሎ። ነቦይ ምቃለይ ሃቡኒ ኢሉ ምስ ከደ ክምለስ ከሎ እንታይ በለ ኢሉ መስሎ? ናብ ዓዲ ኣቦይ ዘይምለስ ኣኺሉ ዝተርፍ እንጀራ ኣለዎ። መዓት ባራይ ኣሎ። ኣብ ዓዲ ጓና ዘለኒ ገንዘበይ፣ ዘለና ገንዘብና ኣውፂእና ንካናዳ ከይድና ምንም ኣይንሕጎስን። በረድ ምስ ረኣና ቁርና ተሸምዲድና ኢና ንነብር። ፋርኔሎ ዝኾነ ገዛ ፅቡቕ ዘለና ከይመስሎ። ፋርኔሎ ተደሊኻ ተውዕዮ፣ ተደሊኻ ተዝሕሎ። መድዋ ይባርኸሎም። ንዓና ግን ዝናብ ዛኒቡ ኣብ ልዕልና በረድ ሃሪምና ኣብ ልዕሌና ፀሓይ ከሎ ቁሪ ከማን ኣቲና ይፈልጥ። ከይትግረሙ። ዝኹሉ ዝናብ ሃሪምና እንከሎ እንሆ ወላ ሓንቲ ቁሪ ተሰሚዕና ኣይፍለጥን። ውግኣት ሒዙና ኣይፈልጥን። ኒሞንያ ሒዙና ኣይፈልጥን። ነቒጹስ ኣብኡ ከሎ ደሪቑ፣ ኣንታ ማይ ኣብ ዝባንካ ጻሕያ፣ እወ፣ ንዓ በልኩድ፣ ዋ፣ ነቒጹ፣ ነቒጹ፣ እንታይ ጸገም ኣለዎ ኢሉ ናብ ማእሱ ዝድቅስ። እዚ ዝመስል ዓዲ ኢና ገዲፍና መጺና። ዋ፣ ማይ ጸሎት ዓድኹምስ ኣይትናፍቕዎን ዲኹም? ሓሚሙ ነፍሲ ኣይናፍቖን? ጽሉል ዘሎ ኣብ ዓድኻ እውን እኮ ትናፍቖ እኮ ኢኻ። ከምዚ ኢሉ፣ ከምዚ ኢሉ ጎይልና፣ ደንጎላ ገይሩ ከምዚ ገይርና እኮ ትብል ኢኻ። እቲ ንየማንን ጸጋምን ዝሕረስ ዝነበረ ብዕራይካ እውን እኮ ትናፍቖ ኢኻ። ሽግር ኮይኑ ዘሎ ግን ናፍቖት ናይ ልብና ጠፊኡ እዩ። ንሓውኻ ኣይትናፍቕ፣ ንዓድኻ ኣይትናፍቕ። ባዕሉ ይፈልጥ ኤርትራ። ዋላ ኣብዚ ቆንጮ ኮይነ ዘይነብር ስጋብ ምባል ዝበጽሐና እኮ ተስፋ ምቑራጽ እዩ። ንምንታይ ተስፋ ትቖርጹ? ዋላ ግዜ ይውሰድ። ንሙሴ እኮ ንዓዲ ተቖርቂሩ ንእስራኤላውያን ከውጾም ዝገበረ እኮ ናይ ኣዲኡ ስብከት እኮ እዩ። ዓድኻ እኮ ከምዚ እዮም። ዓድኻ እኮ ከምዚ እዮም። ኣብርሃም እኮ ካብ ስደት ክትምለሱ ኢኹም፣ መዓርን ጸባን ተፍስስ ዓዲ ኣላትኩም ስለ ዝበሎ ሓቦ ለቢሱ ኣብ መጨረሻ እንታይ ገይሩ መስሎ? ኪድ ምስ በለስ ወዲ ጓና መጺኡ ግብጻዊ ንእስራኤላዊ ክቐትሎ ርእይዎ። ንየማን ንጸጋም ቁልሕ በለ ኢሉ። ንእስራኤላዊ ንሓወይ ክቐትሎ ኢሉ። ግን እኮ ኣብ እንዳ ፈርኦን እንጀራ እነ ፈርኦን እናበልዐ እኮ እዩ ዓብዩ። ቀቲሉ ፊስቶ ገይሩ ቀቢሩ። እቶም ኣሕዋቱ ሽዑ እንታይ ኢሎም? ንጽባሒታ ይበኣሱ ጸኒሕዎም ማለት እዩ። ልክዕ ከምዚ ሕጂ ንበኣስ ዘለና። ኣንታ ንስኻትኩም ኣሕዋት ደይኮንኩምን? ንምንታይ ትበኣስ ተበለስ፣ መን እዩ ዳኛ ገይርና ቅድሚያ? ንስኻስ መን ዳኛ ኾን ኢሉካ እዩ? ከምቲ ንእስራኤላዊ ዝቐተልካዮ ዳ ክትቀትለና ደሊኻ እዩ። እዛ ነገር እዚኣ ኣብ ፈርዖን ከም ተሰምዐት ፈሊጡ ግን ሃዲሙ ኸደ ኢሉ። ብሰንኪ መን? ብሰንኪ ኣሕዋቱ። ዋላ ኣብዚ እኮ ክንሰርሕ ዘይንኽእል፣ ዋላ ነቲ ሓውና ጠሪፍና ክንወስዶ ዘይንኽእል እኮ ብሰንኪኹም እኮ እዩ ዝኸውን ዘሎ ኣሕዋተይ። ንዓ፣ ንዓ፣ ንዓ ገዛና ንበዓል፣ ገዛና ንበል፣ ኣብዚኣ ንብላዕ ንስተ፣ እንታይ ንግበር ተዝኸውን ነይሩ እኮ ብእግርና ከምቲ ዝመጻናዮ ብእግርና ከይድና እንዳዘመርና እኮ ንዓድና ሰላም ምኣተና። ዋ፣ ትኸይዲ፣ ህበይ፣ እዛ ትመስል። ዋይ፣ ሽመይ ሞዴል ሜላት ይበሃል። እሺ፣ ሞዴል ሜላት፣ ዓርኪ ኣለኪ ዶ? ኖ፣ ማለት፣ ሕዚ ዓርኪ የብለይን። ኣብ ሞዴል ስልጠና ስለ ዘለኹ፣ ዓርኪ ክሕዝ ማለት ቅርጺ ከይባላሸ ዓርኪ ኣይሓዝኩን ዘለኹ። ማለት ቅርጺ ይባላሸ ዓርኪ ተሒዝካ ኢሉኪ? ኣይኮነን። ማለትስ፣ ኣትኩረተይስ ናብቲ ሞዴል እምበር እኒኤ ዓርኪ ገለ ክሕዝስ ቦታ ኣይሃብኩዎምን። ኦኬ፣ እሺ፣ ንዓኺ ቦታ ዝህቡኺ ኣወዳት ከለዉ ዶ? ብጣዕሚ ብዙሓት። ብጣዕሚ ብዙሓት። ብጣዕሚ ብዙሓት። ይፈትኹ ማለት እዩ ብሓፂሩ። ብጣዕሚ። እዎ። ኦኬ፣ እሺ፣ ዝኾነ ጌም ዶ ክጫወተኪ? እሺ፣ ጽቡቕ። እሺ፣ ሞዴል ሜላት፣ ካብቶም ብጣዕሚ ሳፖርት ዝገብሩኺ ንዓኺ ዝፈትኹ ኣወዳት ሓደ ደዊልኪ፣ ከም ዝፈተኪ ተረጋጊጽክለይ፣ ኣነ ዝደለኽዮ ክሽልመኪ እየ ማለት እዩ። እሺ። ሄሎ። ሄሎ። ሰላም ዶ? ኣለና፣ ሰላም እዩ። ከመይ ከ? ኣለና። ናይ ደሓን እንዳ ብዙሕ ግዜ ደዊልኪ ነይርኪ። ኣይሰማዕኩዎን። ኣይ፣ ኣይ። በስመ ኣብ። ኮነን ማለተይስ፣ ሓቀይ ተፍቅረኒ ኢኻ፣ ፍቕርኻ እባ ግለጸለይ። መን? ንስኻ። ኣነ ንዓኺ? ዋ፣ ሓቀይ የፍቅረኪ እየ ትብለኒ ነይርካ። ዋ፣ ትኺዲ፣ ህበይ፣ እዛ ትመስል። ዋይ። ዋ፣ ነዛ ስልኪ እዚኣ ደውል ገጽ ወላ ዋዕ። ውይ። ወዮ፣ ኩሉ ወዮ። ዕንዱ መግቢ ይሰርሕ ኣሎ፣ ሕቡሽ ከኣ ኮመንት ይሰርሑ ኣለዉ። እታ ቪድዮ መርኣይዋ፣ ኮመንት ከንብበልኩም እየ። God have mercy. ኣብ ትሽትሽ ብዕራይ ዝዓበየ ቁርዲድ። ጤል ዝወሓጠ ገበል መሲለ። ንኽበልዕ ዝነብር ዕንዱ ኦሊቨር ዝያዳ መግቢ ይሓትት ኣዘኪርኒ። ዕንዱ ጽብቕቲ ኣልባ። ኣብ ፍሬዘር ዘቐመጥካዮ ዘይተሓያዝ ዝኾነ ፍጡር። ከበሮ ካህናት ዘኪረ፣ ዕንዱ ዓርከይ፣ ሃሌሉያ። ሰብኣይ እንዲኻ፣ ኣብ ከብድኻ ጽሮ ምስ ትበሃል፣ ከብድኻ ክሳብ ዝነፋሕ ዕቑር። ናይ ዓይኒ መርመራ የድልየና ኣሎ እምበር፣ ወዲ ዶ ኣይጠንስ ኮይኑ። ከምዚ ኢሉ ተቐብቂቡ ከሎስ፣ ሕጂ ኸኣ ክበልዕ መግቢ ይሰርሕ ኣሎ። ኣስፍሕ ኣቢለ ኣብ ናተይ ዩትዩብ ዘርጊሐልኩም ኣለኹ። ሓሜቲ ቢልኩም ሳብስክራይብ ብምግባር ክትከታተሉ ትኽእሉ ኢኹም። የቐንየለይ። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ደይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና፣ ደቂ ደቅና ክጽብቕ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን ንሕና፣ ዘመናውያን ስዉኣት ኮይንና ኣለና። ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም? ብፍላይ ኣብ ሶሻል ሚድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኹም ትርእይዎም ከምኡ ከይመስልኩም። ዝስሕቑ፣ ፍሽኽ ዝብሉ፣ ዘሐጉስኹም፣ ደስሕቑኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እየን እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመርጸሉ ምኽንያት እኮ ፍቕሪ ስምዒት እዩ፣ ምርዳእ ከዓ ንቕሓት፣ ደረጃ ንቕሓት እዩ። ዕብይ ዝበለ ማለት እዩ። ሽጉጠይ ሰሪቐ፣ ኣነ ካብ ጀርመን እየ መፅአ። ሽጉጠይ ሰሪቖማ፣ ተረዳ? ሽጉጠይ ሰሪቖማ፣ ሕጂ ትብለኒ 20,000 ነሩ ናይ ሓደ ሰብ ዘሕደኩሉ ነሩ፣ ናይ ዓራር ዝበሃል ነሩ፣ ተረዳኒ? ሓደ ከይዱሲ ወተሰነ ዝበሃል ነሩ፣ ሳምሳሪ። ሕጂ እንታይ ይብለኒ፣ እቲ ቆልዓ ሃዲሙ፣ ምስ ራሽድ ዝበሃል ሃዲሞም። ሃዲሞም ብለኒ፣ ሸላ ሃዲሞምና ከምዚኣ ኢሎምሲ፣ ንክስታይ ይሓስቡ ኣለዉ፣ ናብ ብሩሰል ይሓስቡ ኣለዉ። ኣነ ከዓ ጃምዓት እየ። ማነጋ ዓርከይ እሞ ግደፎ፣ ኣብ ሆቴል ነሩ፣ ኮካይን ክራክ ይስሕቡ ነሮም። ሕጂ ክራክ ይስሕቡ ነሮም ኢሎምኒ፣ ማነጋ ዓርከይ ዓቢ ሰብኣይ ነሩ፣ ኣድጊ ሰብኣይ ናብታ ሆቴል ከይደ፣ ሽጉጠይ ገረብ ኣንቆላ ቃዕ ቃዕ ኣቢለ፣ ያው ሸርምጣ ኣብዚኣ ኣንቆላ ኮፈል። ቆልዓ መይታቶም ነራ ሽዑ እቲ ንዓርከይ እዚኣ ፋርስ ኣይኮነትን ወላ ሓቂ እያ? ሓቂ ቅዱስ ሚካኤል ብለካ ኣለኹ። ሞታ ብላዕሊ እንደ ዝነግረካ ዘለኹ ማነጋ ዓርከይ። ተዳን? ዋ። ደሓር ኣበይ ኢኻ ነርካ ብሩሰል? ኣብኡ እንደ ነረ ኣነ ክጣዕ። ኣነ ብሩሰል ኣይኮንኩን ነረ፣ ካሊስ ነረ ፍራንሳ። ኣብኡ እኮ ወሪደ እዮም ነረ። ኣነ ብሩሰል ነረ፣ ብጀርመን ካ ነረ፣ ስራሕ ነረ። ተዳን? ብምንታይ ተመጽኻ ተዳን? ሕጂ ብምንታይ መጽአ? ኣነ ኩናት እየ፣ ምሸለካ ሽጉጠይ ሰረቓ። ኣነ ኸዓ ስለ እንታይ መጽአ ሲ ገንዘብ፣ እቲ ገንዘብ ተዳን ንኸይህበኒ ሲ ብክስታይ ኮይኖም። ተዳን መርከብ ሰደደት፣ መርከብ ባዕለይ ሰዲድ። ተዳን ከምዚ ብውዕውዕ መቸ ኣቲና ኣብ ጉዳይ ጸገማት ኣቲና ተዳን። ኣሓር ኣብዚ ሆላንድ ዝመጻኹሉ ንብረት ነርና። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ከይድ፣ ትምህርቲ ከይጸገበ፣ ኣዲኡ ከይጸገበ፣ ኣዲኡ ልኢኻ ከይጸገበቶ። እታ ኣደ ፈሓም ሸይጣ፣ ዕንጨይቲ ሸይጣ፣ ካብ ተሰነይ ዘይተሓሓዝ ሸቂጣ ተዕብደ። ሰብኣያ ውትድርና። እሱ 13 ምስ ኮነ ተገፊፉ ከይድ። ከብዲ እግሩ ቅጥቀጥ፣ ዊዓን ምዕጥርን፣ ሓሽፈራይን ይዕለም። ካብኡ ኣብ ዘይፈልጦ ኲናት ኣቱ። ቦቢሉ ስግረ ዶብ ነዲኡ ከይረኣየ ወፅእ። ኣብ ሊብያ እሰር፣ ሊብያዊ ቅጥቅጦ፣ ሱዳናዊ ቅጥቅጦ፣ ኣብ ባሕሪ ቅጥቀጥ፣ ኣብዚ ኸዓ ኣትዩ ኸዓ ኣነ ቅጥቅጦ። ኣብዚ መፂኡ ኸዓ ሲስተም ቅጥቅጦ፣ ኣነ ኣብዚ መፂኡ ቅጥቅጦ። ኤኒወይ፣ ኣነ ብዙሕ ክዛረብ ድሌት የብለይን፣ ግን እንታይ ክብለኩም ደሊ፣ ኤርትራ ኺዱ። ኤርትራ ኺዱ። ኤርትራ እንዳልማዕኩም። ክነግረኩም ኢለ፣ ንመን ደኣ ክነግር? ዝኾነ ክነግረኩም ኢለ። እቲ ካልእ ደሓን። ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ። ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ። ጓል እየ። ኖርማል። እዚኣ ግን ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንድዩ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10,000 እንድዩ ምሳይ ስራሕ ጀምር ዝብለካ ነይሩ። ጎላ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ፣ ከይፈተኹ እንተ ጥረስ ዶ ንሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጎዕላይ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ደፍና በጃኺ ነዚ ቆልዓ ፋዱስ ባዕልኺ ምጽእዮ፣ ኣነ ከይደ ኣለኹ። ደሓን ናቱስ ባዕለይ ከምጽኦ። ጽቡቕ ምጅማር በል ይግበረልካ። ኤህ ዳ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጊኻያ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸዋዕትኒ? ሰሚዐዮ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያለ ሃብዮ፣ ስራሕ ይጀምር። ሕራይ ዓምና። ንዓ። ኣታ ኣዱ፣ እዘን ክሬማን ሻምፖን ዝተሰማሚዕና ምሽ? ብጣዕሚ ፈትየየን። ደሓር ከኣስ ኣብ ዓድና ተሰሪሕና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። ከም ሰብ መጠን ክጋገ ይኽእል እየ። ስለዚ ብፍላጥ ይኹን ብዘይፍላጥ ዝበደልክዎ ይቕሬታ ይሓትት ኣለኹ። ንሕድሕድኩም ተጻዋወሩ። ኣብ መንጎኹም ቅር ዘብል ነገር እንተሎ ይቕረ ተባሃሃሉ ስለ ዝበለና ኣምላኽ ተደፊኤ ይቕሬታ ይሓትት ኣለኹ። ይቕረ በሉለይ። እዞም ኣሕዋተይ፣ ናይ ሎማዓንቲ መደባትና እዚ ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። ፒስ ኣውት።